ማእኸልና ድማ ሃዋርያት ከም ዘለዉ፣ ኣብ ማእኸልና ድማ ወንጌላውያን ከም ዘለዉ፣ ኣብ ማእኸልና ድማ ጓሶትን መምሃራን ከም ዘለዉ ቃል እግዚኣብሔር ኣነጺሩ ይነግረና። ነታ ማሕበር ድማ ሃበ ይብል። ኣብቲ ቀዳማይ ቆሮንጦስ ድማ እንታይ ይብለና? ሰርዐ ይብል ኢልና ርኢና ኢና። ኣብቲ ዘዳግም 13 ሎሚ ነንብቦ ማለት እዩ፣ ኣንቢበዮ ነይረ። እንታይ ይብለና ኣብኡ ከዓኒ? ባዕሎም ዝተንስኡ እግዚኣብሔር ከኣ ዘተንስኦም ኣገልገልቲ ነቢያት፣ ነቲ ነቢያት ዝብል ንምንታይ ካብቶም ሓሙሽተ ኦፊሳት ነቢያት ዝብል መሪፀ ነጊረኩም እየ። እዚ ናይ ትንቢት ኣገልግሎት ብጣዕሚ ካብቲ ኣቢዝ ዝኾነ ኣብ ዘበና ማለት እዩ። ንብዙሓት ድማ ኮንፊውዝ ዝገብር ዘሎ ሓቀኛ ነቢያትን ሓሰውቲ ነቢያትን ፈሊኻ ክትፈልጠሉ ዘይትኽእል ዘበን በፂሕና ከም ዘለና ኩልኻትኩም ርግፀኛታት ኢኹም። ሰባት ድማ ቃል ኣምላኽ ካብ ምንባብ፣ ነዚ ህያው ዝኾነ ቃል ኣምላኽ ዘይምርመር ትንቢት ዘለዎ ካብ ምንባብ፣ ፈቐዶ ዩቱብ እንዳኣተኻ ከም ደርሆ እንዳዓለቦይ ክፅሕትር ትውዕል ኣላ ሰብ። እዋ፣ እቲ መንፈሳውነት ድማ ባዶ እንዳኾነ፣ ኣብ ህይወትና ክንምስክር ከለና እኳ፣ ኣነ ከም መስካሪ ብደገ ክርኢ ከለኹ፣ እቶም ሰባት ዝምስክረሎም ክዛረቡ ከሎ፣ "ኣይ፣ እዞም ንሪኦኩም ዲኹም?" እዮም ዝብሉና ዘለዉ። እዋ፣ ንድሕሪት ምልስ ኢልካ ዝነበሩ ኣመንቲ ኣሕዋትና፣ ፍሬኦምን ህይወቶምን ክትሪኦ ከለኻ፣ ኣነ ረኪበ ስለ ዝኾንኩ፣ ዕድመ ካባኻትኩም ቁሩብ ዕብይ ዝበልኩ ካብ መብዛሕትኹም ማለት እየ። ርእየ ነይረ። ኣማኒ ዝኾነ ኣብ ኣስመራ ኮምሽታቶ ካብ እንዳ ማርያም ፍኖተ ብርሃን ወፂኡ ክወፅእ ከሎ፣ ወይ ካብ ሙሉእ ወንጌል ኣብ ኮምሽታቶ ትፈልጦ ከይተዛረበካ ከሎ፣ በካያይድኡ፣ በዘራርብኡ፣ በካዳድንኡ ወይ በካዳድና ኣብኡ ከለኻ ትፈልጦ። ሎሚ ግን ካብ ምንታይ ኢና ንቆልቦ ዘለና? እዚኢታት፣ እዚ ምህሮታት ካብ ምንታይ ኢና ንሪኦ ዘለና? ተፈልየ ነገር እዩ ኮይኑ ዘሎ ኣሕዋተይ። ሰብ ህይወቱ እናፈለጠ ከሎ ኣብ ቂም ከም ዘሎ፣ ኣብ ድኻም ከም ዘሎ፣ እስቲል ካብ እግዚኣብሔር ዓቢ ነገር ይጽበ። ስለምንታይ? እግዚኣብሔር እዚ ክገብረልካ እዩ፣ እዚ ክገብረልካ እዩ፣ እዚ ክገብረልካ እዩ ስለ ዝበልዎ። እግዚኣብሔር ድማ ዘይበሎም። ስለዚ እግዚኣብሔር ዘተንስኦም ነቢያት ኣብ ማሕበር ኣምላኽ ክትንስኡ ተኾይኖም፣ ማሕበር ኣምላኽ ክጽሊ ይግባእ እዩ። ካብቲ ነጥብታት ዝረኣናዮ፣ እግዚኣብሔር ዘየተንስኦም ባህሪኦም ርኢና፣ እግዚኣብሔር ዘተንስኦም ድማ ባህሪኦም ርኢና። ካብቶም እግዚኣብሔር ዘተንስኦም ሰባት፣ ጸጋኦም ብገንዘብ ኣይሸጡን እዮም። ዘይቲ ምሻጥ፣ ዝተፈላለየ ነገር ምሻጥ ርኢናዮ ኢና። ቲሸርት ምሻጥ ርኢናዮ ኢና። ኣብ መጽሓፍ ቅዱስ ግን በዓል ኤልሳዕ እንድሕር ደኣ ርኢናዮምሲ፣ እቲ ካብ ሶርያ ዝመጸ ጀነራል ወርቅን ብሩርን ክቦ ከሎ፣ ገጸ በረኸት ክቦ ምስ ተመለሰስ፣ ህያው እግዚኣብሔር እዩ ካባኻ ዘይቕበል ከም ዝበሎ ቃል ኣምላኽ ይነግረና እዩ። ዳንኤል ድማ ነቲ ምስጢር ኣብ መንደቕ ተጻሕፈ ምስ ገለጸ፣ እቲ ንጉስ ፍርቂ መንግስተይ ክበካ፣ ቀይሕ ሃሪ ክኽድነካ ምስ በሎስ፣ ህያብካን ገንዘብካን ንዓኻ ግበሮ፣ ኣነ ግን ብዛዕባ ጽሑፍ ትርጉም ክነግረካ ኢልዎ። ይርዳእኩም ዶ? እቲ ነቢ ካብ ይሁዳ ዝመጸ ናብ ቤትኤል ይሁዳ ድማ፣ የርብዓም ህያብ ክበካ፣ ኣታ መሰዊ፣ ኣታ መሰዊ ኢሉ ምስ ተነበየ፣ ካብ ቤት ዳዊት ሓያል ንጉስ ክትንስእ እዩ ምስ በለ፣ እዚ ድማ ሓቂ ምዃኑ ክትፈልጡ ተደሊኹም ድማ፣ እዚ መሰዊ እዚ ሕጂ ክነቅዕ ምስ በለስ ልክዕ ነቂዑ። እቲ ኩነታት ምስ ኮነ፣ እቲ ንጉስ ህያብ ክበካ እንካ ኢልዎ። ኣሽንኳይ ዶ ህያብካሲ ኣብ ገዛኻ ከማን እንጀራ ክበልዕ ኣይኣቱን እየ ኢልዎ። እግዚኣብሔር በታ ዝመጻኻላ መንገዲ ተመለስ ኢልኒ ኢሉ። ከምኡ ኢሉ ዳ ኣይወደአን እምበር፣ ሓሳዊ ነቢ ረኺብዎ። እግዚኣብሔር ዘየተንስኦ ነቢ ረኺብዎ ኣብቲ መንጎ። እግዚኣብሔር ከምዚ መልኣኽ ስኢዱ ከምዚ ኢልኒ ኢልዎ። ነቲ ግን መን እዩ ተዛሪብዎ? ከይትኣቱ፣ ከይትበልዕ፣ ገንዘብ ከይትቕበል መን ኢልዎ? እግዚኣብሔር። እቲ ሓሳዊ ነቢ ግን እንታይ ኢልዎ? መልኣክ እግዚኣብሔር ተገሊጽለይ ነይሩ እዩ እሞ ከምዚ ኢልካ ኢልዎ፣ ኣታሊልዎ። ሓሳዊ ሓሲዎ ድማ ነበረ ይብለና። ኣብ ብሉይ ሓሰውቲ ነይሮም፣ ሕጂ ድማ ኣብ ዘበንካ ሓሰውቲ ኣለዉ። ነውሪ ኮንኩ እንድዛረብ ዘለኹ። ንገሊኹም ይኸብደኩም እዩ እዚ። ይርዳእኒ እዩ። ሓቂ ትዛረብ ዲኹም ክትብልኒ? እወ፣ ክነግረኩም፣ ጊልትነት ተሰሚዕካ፣ ናይ ብሓቂ ህይወትካ ኣብ ድርቀት እናኸደ ከሎ፣ ስቕ ኢልካ ምኻድ ኣብ ቅድሚ እግዚኣብሔር ጽቡቕ ኣይኮነን። ብክርስቶስ የሱስ ናብ ናይ ዘለኣለም ክብሩ እግዚኣብሔር ጸዊዕና ኣሎ። ህያባት ሂብና ኣሎ። ምስ ሃበካ ግና፣ ነቲ ህያብ ክትሕሉ ናትካ ዕዮ እዩ። ክትጥንቀቐሉ ናትካ ዕዮ እዩ። ካብ ተዛረብናዮ ነጥቢ ኣብ ቴዎሎጂ ትምህርቲ ከይድካ፣ እዚ ህያባት እዚ ሓሙሽተ ኣይትወሃብን ኢኻ ኢለኩም። ብኸምኡ እግዚኣብሔር እንታይ ህብ ደብለካ። ጸሊኻ 40 መዓልቲ፣ 50 መዓልቲ ጾምን ጸሎትን ውሰድ፣ ኣይወሃበካን እዩ። ብኸምኡ እግዚኣብሔር እንታይ ድገብረካ? ዕድል ለብለካ። ከመይ ኢልካ ነዚ ሂብካዮ ድበሃል ነገር የለን። ኣምላክ ከም ድላይ ገይሩ ሰርዐ ይብለና። ኣሜን። ኢየሱስ ጎይታ እዩ። ሕጂ እንታይ እየ ክነግረኩም ደልየ ዘለኹ መሲልኩም? ኣብ ማእኸልናስ እቲ ጎንኻ ዘሎስ ነቢይ ማለት እዩ። ጥራይ ስኻ ግን እናጸለኻ እግዚኣብሔር ክገልጾ። ሕጂ ኣቀባብኣ ድማ ነጊረ። ከመይ ኢሎም ኣብ ብሉይ ይቕብኡ ነይሮም፣ ኣብ ሓድሽ ኪዳን ከ ከመይ ይቕብኡ ኢልና። ኣብ ብሉይ ብዘይቲ ዝቕብኡ ዝነበሩ ነቢያትን ይቕብኡ ነይሮም፣ ነገስታትን ካህናት፣ ኣሮንን ደቁን እንታይ ብዘይቲ ይቕብኡ ነይሮም። ኣብ ሓድሽ ኪዳን ምስ መጸ ግን ግብረ ሃዋርያት 13 ከይድና፣ እታ ማሕበር እንታይ ትብሎም? ኣፍልጦ ትቦም፣ ሪኮግናይዝ ትገብሮም። ካብ ብሕጂ እዚ ሓውና ነቢይ እዩ ኢላ እታ ማሕበር ትገልጾም። እምበር ዘይቲ ተፍስሰሉን ኢኻ። ኣብ ሓድሽ ኪዳን ዘይቲ ንፈስስ ወይ ድማ ዘይቲ ነምጾ ንምንታይ? ንጸሎት። ሰባት ዝሓመሙ ክንጽልየሉ። ኣለኹም ዶ? እወለና በሉኒ። ኢየሱስ ጎይታ እዩ። ስለዚ እዚ ኩሉ ዝርኢና ማለት እዩ። እቲ ዝገርም ናብቲ ንባብ ቅድሚ ምኻደይ ሓደ ግዜስ ሓደ ነቢይ መጺኡ ብዛ ዓዲ ኢሎሞ፣ ካብ ወስት ኣፍሪቃ እዩ። ካብ ቸርችና እውን ዝኸዱ ነይሮም ናብኡ። እንዳፈራኹ ዶ ኢለያ? ኢየሱስ ጎይታ እዩ። ሕጂ ምስ ከዱ ሽምካ እዩ ዝነግረካ። ዮሴፍ ወዲ ማና ወዲ ዓዲ ሕዝባ ዋላ ብለካ። ግርም እኳ እዩ። ዋላ ከመይ ኢሉ ከም ድውፅኦ ዓድታት እውን ገርመካ እዩ። ድሓር ግን እንታይ ኢሉ ይብለና? ይብሉኒ እቶም ኣሕዋት፣ ክጽልየልኩም ውፁ፣ 1000 ቅርሺ ትኸፍሉ ኣብ ቅድሚ ተሰርዑ ኢልዎም። ኣይገርመኩምን? 500 ትኸፍሉ ድማ ደድሕሪኦም። እቶም 10 ቅርሺ፣ 5 ቅርሺ ከም ዝፍረዝ ዝበሎ ንኸፍል ድሕሪት ኢና። ፀሓይ ዓሪባ ማለት እያ። ጸሎት ዝተወዲኡ ተዓጽዩ ከይተቐጸል ሌልካ ኸይድ። ረእይዎ እሞ፣ እዚ ሕጂ ምስ ቃል ኣምላኽ ይጻረር ዶ ይጻረርን? ጎይታና የሱስ ክርስቶስ ናብ መን እዩ ዝኸይድ ነይሩ? ናብቶም ተረስዑ፣ ተፈንፈኑ ሰባት። ፈጺሞም በቃ ሰብ ዘይቀርቦም ሰባት መን ይኸዶም ነይሩ? ጎይታ። ምስ ቃል ኣምላኽ ዝጻረር ድኾነ ነገር ትንቢት ሕጂ ብምንታይ ኢኹም ትምርምርዎ? እዚ ደይትፈልጥ ተኾንካ ኸ? ከምዚ ፓስተር ሙሴ ሓውና ክመረና ዝቐነየ ይረዳእኹም ኣይረዳእኹም። 2019 ካብ ትጅመር ቃል ዕርቂ ኢና ኢልናያ ርእሲ ሂብናያ ምሽ? ብዛዕባ ዕርቂ ክንሰብኽ ኣይረኣኹምናን። ግናኸ ቃል ኣምላኽ ሓቂ ሓራ ከም ተውፅእ እንዳበልና ኢና ንዛረብ ዘለና። ስለምንታይ እንተ ኢልና ህዝቢ ኣምላኽ መንፈሳዊ ዕቤቱ ዘይዓቢ ዘሎ እንተርኢና ዝኾነ ተፈተሸን ዘይተፈተሸን ሳንሱር ተገበረን ዘይተገበረን ኣብ ቴሌቪዥን ክትርኢ ትውዕል ዶ? ኣብዚ መጺኻ ቁንቁነ ሰቢኽና ኣሜን ከማን ምባል ኣሜን በሉ እንዳበልና እኮ ረብሪብና። ኣሜን በሉስ ክብለኩም ይግባኣኒ እዩ። ጎይታና የሱስ ክርስቶስ ኢሉ ከማ ባዕልኻ ኣሜን ፍንዳ ኣቢልካስ ኣሜን። እግዚኣብሔር ሎሚ ክባርኸካ እዩ ተኢልካስ ኣሜን። ኣሜን በሉ። የሱስ ጎይታ እዩ። ኣብ ዘዳግም 13 በሉ ነውፅእ። ኣሜን በሉ። እሞ ኣነ ኣይገድፋን እየ። ኣብ ዘዳግም ስለ ዝረኣኽዋስ ኣይብላን እየ እምበር። የሱስ ጎይታ እዩ። እስከ ኣብ ዘዳግም 13 ካብ ፍቕዲ 1 ስጋዕ 4 ኢና ክነንብብ። ብቐዳማይ ዝረኣናዮ እንታይ ነይሩ? እግዚኣብሔር ኣብ ማእኸልካ ነቢ ወይ ሓላሚ ሕልምታት እንተተንስአ ዝብል። ሎሚ ድማ ትእምርቲ እቲ ዝበሎ እንተኾነ ትእምርቲ እንተገበረ ብጎይታ ብኢየሱስ ክርስቶስ ስም ከንብቦ እየ። ካብ ፍቕዲ 1 ኩላህና ነንብብ። ኣብ ማእኸልካ ነቢ ወይስ ሓላሚ ሕልምታት እንተተንስአ እሞ ምልክት ወይስ ተኣምራት እንተሃበካ፣ እቲ ምልክት ወይ ተኣምራት ከኣ ከምቲ ዝበለካ እንተኾነ፣ ደድሕሪ ዘይትፈልጦም ካልኦት ኣማልኽቲ ንኺድ እሞ ነገልግሎም እንተበለካ፣ ንእግዚኣብሔር ኣምላክካ ብኹሉ ልብኻን ብኹሉ ነፍስኻን እተፍቅሮ እንተኾንካ ምእንቲ ክፈልጥ እግዚኣብሔር ኣምላኽኩም ክፍትነኩም እዩ እሞ፣ ነቲ ነቢይ እቲ ወይስ ንሓላሚ ሕልምታት ነቲ ቃል ኣይትስማዕ። ደድሕሪ እግዚኣብሔር ኣምላኽካ ሰዓብ፣ ንዑ ድማ ፍራህ። ትእዛዛቱ እውን ሓሉ፣ ቃሉ ድማ ስማዕ። ንኡ ኸዓ ኣገልግሎ፣ ምስኡ እውን ልገብ። ኩላህና ክንጽሊ ኢና። ኩላህና መንፈስ ጸሎት ንኹን። ሃሌሉያ። ቅዱስን ዘላለማዊ ብሩኽን ዝኾንካ እግዚኣብሔር ኣምላኽና፣ ብጎይታ በኢየሱስ ክርስቶስ ስም ንባርኸካ ኣለና። እግዚኣብሔር ኣምላኼ፣ ብምሕረት ተሸኪምካ ነዛ ርፍዲ እዚኣ ክንርኢ ዝገበርካና ንስኻ ኢኻ እሞ ተባረኽ። እግዚኣብሔር ኣቦ፣ ብጎይታ በኢየሱስ ክርስቶስ ስም ነቲ ህያው ስምካ ንባርኾ ኣለና። ብክርስቶስ ኢየሱስ ናብ ናይ ዘላለም ክብርኻ ዝጸዋዕኻና፣ ስምና ድማ ኣብ መጽሓፍ ህይወት ዝጸሓፍካ ንስኻ ኢኻ እሞ ተባረኽ። እግዚኣብሔር ኣምላኸ፣ ብጌታ ብኢየሱስ ክርስቶስ ስም ሕጂ ድማ ቃልካ ክንመሃር ክንምርምር እግዚኣብሔር ኣብዚ ኣለና እሞ ብመንፈስካ ክትመርሓና ብክርስቶስ ኢየሱስ እጽሊ ኣለኹ። እግዚኣብሔር ኣቦየ፣ ሰማያት ንስኻ ኢኻ ፈጢርካዮ፣ ንምድሪ ድማ ባዕልኻ ኢኻ ደኪንካያ። ንወርሕን ከዋኽብትን ብለይቲ ዘሰልጠንካ ንስኻ ኢኻ። ንዓባይ ፀሓይ ድማ ብቐትሪ፣ ንኹሎም ሰራዊት ሰማይ ዝሰራዕኻዮም ንስኻ ኢኻ እሞ ነመስግነካ ኣለና። እግዚኣብሔር፣ ዕቤትካን ስልጣንካን ብኣእምሮ ሰብ ኣይብጻሕን እዩ። ብክርስቶስ ኢየሱስ ንባርኸካ ኣለና። ቅዱስን ዘላለማዊ ብሩኽን ዝኾንካ እግዚኣብሔር፣ እዚ ጉባኤ ኣብ ቅድሚኻ ደው ኢሉ እንሆ። ድምፅኻ ክሰምዕ፣ ቃልካ ክሰምዕ እግዚኣብሔር ኣቦየ፣ ሎሚ እግዚኣብሔር ኣቦ ጎደሎና ዘበለ ክትመልእ ብክርስቶስ ኢየሱስ ንጽሊ ኣለና። ብጎይታ ብኢየሱስ ክርስቶስ ስም ነዚ ህያው ቃልካ ከምቲ ዝግባእ ጌርና ከይነስተውዕል ብተፈላለየ ምድንጋር ዘምጽእ ናይ ጸልማት ጉልበት ዝተሰብረ ይኹን። ብጎይታ ብኢየሱስ ክርስቶስ ስም ብሓሳብ ካብ ስፍራ ዘውፅእ እግዚኣብሔር ኣቦ ንስኻ ክትወቕዖ ንጽሊ ኣለና። ናይ ድግምቲ ሓይሊ እግዚኣብሔር ክስበር ይጽሊ ኣለኹ። ብጌታ ብኢየሱስ ክርስቶስ ስም እግሪ እግርና እናሰዓበ ዝዋግኣና ናይ ሃይማኖት መንፈስ እግዚኣብሔር ኣቦ ክስበር ብክርስቶስ ኢየሱስ እጽሊ ኣለኹ። እግዚኣብሔር ኣቦየ፣ ንህዝብኻ ረድኤት ኮንካ ክትመጽእ ሎሚ ረፍዲ ብክርስቶስ ኢየሱስ ንጽሊ ኣለና። ስለ ስምካን ስለ ጽድቅኻን ኢልካ እግዚኣብሔር ኣቦ ካብ ማእኸልና ኣገልገልትኻ ከተተንስእ፣ ነቢያት ከተተንስእ እግዚኣብሔር ንጽሊ ኣለና። ቃል ተዛሪቦም ኣብ መሬት ዘይወድቕ ነቢያት ከተተንስእ እግዚኣብሔር ኣቦ ብክርስቶስ ኢየሱስ ንጽሊ ኣለና። ማሕበርካ ድማ ከተስተውዕል፣ ውበት ከም ዘለዎም እግዚኣብሔር ከተስተውዕል፣ ክትጽልየሎም፣ ክትከናኸኖም ሓይሊ ክትባ ይጽሊ ኣለኹ። ብክርስቶስ ኢየሱስ ስለ ስምካ ኢልካ ረድኣና። ኣሜን። ብጎይታ ብኢየሱስ ክርስቶስ ስም ኮፍ በሉ። ጎይታ ኢየሱስ ይባርኽኩም። ኢየሱስ ጎይታ እዩ። ኣሜን። እቲ ምልክት ወይ ተኣምራት ከዓ ከምቲ ዝበለካ እንተኾነ፣ ደድሕሪ ዘይትፈልጦም ካልኦት ኣማልክቲ ንኺድ እሞ ነገልግሎም እንተበለካ፣ ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። እቲ ምልክት ወይ እቲ ሕልሚ ከምቲ ዝበለካ እንተኾነ እሞ ድማ ንኺድ ናብ ካልኦት ኣማልክቲ እነምልኽ እንተበለካ፣ ረእይዎ። እቶም እግዚኣብሔር ዘተንስኦምን እግዚኣብሔር ዘየተንስኦምን ትእምርቲ ክገብሩ ይከኣል ማለት እዩ። ተኣምራት ክገብሩ ሲ ይከኣል ማለት እዩ። ክንሪኦ ኢና ኣብ ቃል ኣምላኽ። ኣብዚ ዘለና እቲ ምልክት ወይ ተኣምራት ከዓ ከምቲ ዝበለካ እንተኾነ፣ ልክዕ ከምዚ ከምዚ ክኸውን እዩ ምስ በለስ ይኸውን። ግናኸ ናይ ኣምላኽ ነቢይ ማለት ድዩ? ኣይኮነን። ክልቲኦም ትንቢት ክገብሩ ይኽእሉ እዮም። ክልቲኦም ድማ እቲ ተነበይዎ ትንቢት ከዓ ክፍጸም ይኽእል እዩ። ግናኸ ብኡ ይኾነን ሓቀኛ ነቢ እግዚኣብሔር ዝለኣኾ ዝበሃል ማለት እዩ። ብቓል ኣምላኽ መሰረት ኢና ንኸይድ ዘለና። ክልቲኦም ይንበዩ፣ ክልቲኦም ድማ ይኸውን። ተነቢዮም ግን ደድሕሪኡ ዝስዕብ ዘሎ ፍረ ኢና ክንርኢ ዘለና ማለት እዩ። ምስ ተነበየ እሞ ምስ ኮነ ናብ ኣምላኽ እስራኤል፣ ናብቲ ያህዌ ዝመርሕ እንድሕር ደኣ ኮይኑ፣ ኣምላኽ ዝለኣኾ ንመረጋገጺ ማለት እዩ። ናብ ካልእ ዝወስድ እንተኾይኑ፣ ናብ ርእሱ ወይ ድማ ናብ ካልእ ዝወስድ እንተኾይኑ ግን ምጥንቃቕ የድሊ። ሕጂ ካብ መጽሓፍ ቅዱስ ኢና ክንርኢ። ጎይታ የሱስ ይባረኽ። ኣብ ማርቆስ 16 መውፅለይ 20 ኸዓ፣ ንሳቶም ድማ ወፂኦም ኣብ ኩሉ ሰበኹ። ጎይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ ነበረ ይብለና። ጎይታና የሱስ ክርስቶስ ምስተም ሃዋርያት ጎይታ ምስ ዓረገሲ ከይዶም ክሰብኩ ከለውሲ ብትምህርቲ ነቲ ቃል እንታይ ገብሮ ነይሩ? የጽንዖ ነይሩ። ሕጂ እቶም ሃዋርያት እውን ወፂኦም እንታይ ይገብሩ ነይሮም? ትእምርቲ። ብሃዋርያት ድማ ይብለና ብዙሕ ትእምርቲ ተኣምራትን ኮነ ይብለና። ንምንታይ እግዚኣብሔር ነቲ ቃሉ ምእንቲ ከጽንዕ ትእምርቲ ዘድሊ? ኣነ ሎም ምሸት እግዚኣብሔር ተገሊጽለይ ብዛዕባ እዚ ማሕበር እዚ ኤቭሪ ዲቴይል ከምዚ ኢሉ ነጊርኒ ክብለኩም ከለኹ ቃል ጥራይ ድሕሪ ተዛሪበ ክትኣምኑኒ ትኽእሉ፣ ደይትኣምኑኒ ክትክእሉ ትኽእሉ ኢኹም። ሓቀይ? ግናኸ ከም ዝነገረኒ ከዓኒ፣ ትእምርቲ ሎሚ ክገብር እሞ ሓደ ነገር ኣብዚ ተራእዩ ተሰሚዑ ዘይፈልጥ እንተትኸውን እቲ ናይ ምእማንኩም ነቲ ቃል ከመይ እዩ ማለት እዩ? ይውስኸሉ። ኣለኹም ዶታ? ኢየሱስ ጎይታ እዩ። ኣለኹም እታ፣ ኣለኹም ዶታ እንዳበልኩ ክሳብ እቲ ቪድዮ ዋላ ርእየ ሲ፣ ዋ፣ በዚሑ። ሕጂ ሲ ከም ዘለኹም ሲ ድሃይ ይገብር። ሕራይ ጎይታ የሱስ ይባረኽ። ስለዚ ጎይታ ይባርኩም። ኢየሱስ ጎይታ እዩ። ስለዚ ረዩ ብትእምርቲ ነቲ ነገራት እንታይ ገብሮ ነይሩ? የስዕቦ ነይሩ። ጎይታ ይባረኽ። ስለዚ ኢየሱስ ጎይታ እዩ። ኣሜን። እታ ማይ ኣላ ድያ ኣብዚኣ? ዳና ሓወይ ሃበኒ። ጎይታ ይባርክ። ሕጂ ናብ ዘጸኣት 4 ክወስደኩም እየ። ቀስ ኢልና ኢና ክንሪኣ፣ ሓጻር ኢና። ብድሕሪኡ ክጽልየ፣ ብፍላይ ብዙሓት ዝጽልየልኩም ከም ዘሎ ኸዓ ውሽጠይ ነጊርኒ ኣሎ። ጎይታ ይባረኽ። እና ክንጽሊ ኢና ሎሚ። ኣሜን። ኢየሱስ ጎይታ እዩ። ኣብ ምድሪ ግብፂ ኣብ ዘጸኣት 4 እግዚኣብሔር ኣምላኽ ንሙሴ ካብ ምድሪ ሚድያን ናብ ግብፂ ክመልሶ ከሎ ንስኻ ንህዝበይ ሓራ ክተውፅኦም ክትከይድ ኢኻ ምስ በሎ ሙሴ ብዙሕ ከም ተዛረበ ንፈልጥ ኢና። ንስኻ ከም ዝለኣካኒ ሲ ከመይ ኢሎም ክኣምኑን እዮም ምስ በሎ ኣብ ኢድካ እንታይ ሒዝካ ኣለኻ ኢልዎ። በትሪ ደርብያ ነታ በትሪ ኢልዎ። እታ በትሪ ደርቢዋ። እንታይ ኮይና? ተመን ከም ዝኾነት ቃል ኣምላኽ ይነግረና። ብጫፋ ድማ ሕዛ እግራ ኢልዎ። ብጭራ ሕዘ ኢልዎ። ናብ በትሪ ተቐይላ። ነዚ ምስ ረኣዩ እንታይ ክገብሩኻ እዮም? ኣነ ከም ዝለኣኩኻ ክኣምኑ እዮም። ሕጂ እቶም ኣብ ግብፂ ብባርነት ተመሪሮም ዘሎ ህዝቢ እስራኤል ሙሴ ምስ ከደ ቃል ጥራይ እግዚኣብሔር ከውፃእኩም ልኢኽኒ ኣሎ፣ ብቑዕ ኣይኮነን ማለት እዩ። እኹል ኣይነበረን። እንታይ ዳ ክገብር ኣሎ? ትምህርቲ ከርእዮም ኣሎ። ክልተ ትምህርቲ ርእይዎ። እቲ ቀዳማይ ትምህርቲ እንተዘይኣምኑስ ኣብቲ ካልኣይ እንታይ ክገብሩኻ እዮም? ክኣምኑኻ እዮም ኢልዎ። ሙሴን ኣሮንን ግን ነታ በትሪ እቲኣ ሒዞም ምስ ከዱ ረእይዎም። እቶም ናይ ኣምላኽ ሰባት ኣብ ቅድሚ ፈርዖን ትምህርቲ በትርኻ ደርብያ ምስ በሎ ተመን ኮይኑ። ንግብፃውያን ግን ገሪምዎም ድዩ? ኣይገረሞምን። ፈርዖን እንታይ ኢልዎም? ነቶም ጠንቆልትን ኣስማተኛታትን ኣብኡ ዘለዉ ንዕሞ ኣርእይዎ፣ ንሕና ኸማን ካብኣቶም ዝበዝሑ ክንገብር ንኽእል ንኽኢና። ብዙሓት ካብ ክልተ ንላዕሊ ዝኾኑ ሰባት እንታይ ገይሮም? በትሮም ደርብዮም። ዘሰይም ትምህርቲ ንምፍላዩ ዘገርመካ። ናይቲኦም ክማ ንበዝሑ ኢልካስ ምስኦም ቲፎዞ ክትኸውን ትኽእል ኢኻ። ስለዚ ግን እታ በትሪ ናይ ኣሮን ግን ነቲኣ እንታይ ገበረቶ? ወሓጠቶ። ኣሜን። ናይ ሓቀኛ ነቢያት ትንቢት ትምህርትን ነቲ ናይ ሓሶት ትምህርት ውሕጦ። ክወሓጥ ኢኻ ገና። ኧረ ክንርኢ ኢና፣ ሪቫይቫል ምስ መፀ ክወሓጥ ከሎ ክንርኢ ኢና። ኩሉ ኤክስፖዝ ክኾን ከሎ ወዲ ኣምላኽ ሲ ስራሕ ዲያብሎስ ምእንቲ ከፍርስ ነዚ እዩ ተገልጸ ይብለና። ኩሉ ክግለጽ ከሎ ክንሪኦ ኢና። ኢየሱስ ጎይታ እዩ። ስለዚ ትምህርቲ ይግበር እዩ ብክልቲኡ ሳይድ። ኣየናይ ግን ናብ መን ዝወስደካ? ናብ ኣምላኽ ዝወስደካ ኢኻ ትፈልጥ ዘለካ። ትምህርቲ ርኢኻ ናይ ጸሎት ህይወትካ ድሕሪ ደክም ኮይኑ፣ ትምህርቲ ርኢኻ ናይ ምምስካር ህይወትካ ድሕሪ ደክም ኮይኑ፣ ትምህርቲ ርኢኻ ናይ መጽሓፍ ቅዱስ ምእማንካ፣ ምንባብካ፣ ምምርማርካ ድደክም ተኾይኑ ጥዕና ዝኾነ ትምህርቲ ይኾነ ርኢኻ ዘለኻ። ኣንታ ኣሜን በሉ። ይጋገደ ኣለኹ። ሓቂ እኮ እየ ዝዛረብ ዘለኹ። ኢየሱስ ጎይታ እዩ። ስለዚ ብትምህርቲ ሓቀኛ ነቢ ክበሃል ኣይኽእልን እየ ክብለኩም ደልየ ዘለኹ። ንኺድ ናብ ግብረ ሃዋርያት ናብ ሓድሽ ድማ ንኺድ፣ 8 ንኺድ። ኣብ ግብረ ሃዋርያት 8 ካብ 9 እስካብ 10 እንታይ ይብለና ቃል ኣምላኽ? ስምዖን ዝበሃል ጠንቋሊ ድማ ኣብታ ከተማ ነበረ ይብለና። በቲ ዝገብሮ ዝነበረ ሓይሊ ይድነቑ ነበሩ ይብለና። ከምዚ ዝበለ ሓይሊ ኣምላኽ ተራእዩ ኣይፈልጥን ኢሎምሲ ነቲ ጠንቋል እንታይ ይገብርዎ ነይሮም? ይኣምንዎ ነይሮም፣ ጽን ይብልዎ፣ ሰምዕዎ ነይሮም። በቃ ኣብታ ከተማ ተቆጻጺርዋ እዩ ነይሩ። ብትምህርቲ እንዳገበረ ሓይሊ ኣምላኽ እንዳገለጸ እውን። እቲ ህዝቢ ሕጂ ንኣምላኽ ስለ ዘይፈልጥ ሓይሊ ኣምላኽ እዩ ዝመስሎ ነይሩ እቲ ናይ ጥንቆላ። ስምዖን በቃ ተቆጻጺርዋ ዓዲ። መጹያ ወንጌል ሒዞም ዝመጹ ጀጋኑ በዓል ፊልጶስ። ፊልጶስ ምስ መጸ ድማ ንከተማ ሰማርያ እንታይ ሰብኸላ ይብለና? ክርስቶስ፣ ኣታ ክርስቶስ በሉ። ኣታ ክርስቶስ ክስበክ ከሎ እቲ ሓቂ ዝፍለጥ። ኣሜን ዶ? ፊልጶስ ድማ ናብ ከተማ ሰማርያ መጺኡ ክርስቶስ ሰበኸሎም። ሽዑ ሓንካሳት፣ ድኑሳት፣ ኣጋንንቲ ዝሓዞም ብዓብዪ ድምፂ እናወፁ ይብለና ቃል ኣምላኽ ክዛረብ ከሎ፣ እናወፁ ዓብዪ ትእምርቲ ኮነ ይብለና። ኣብታ ከተማ ድማ ዓቢ ሓጎስ ኮነ። ክልተ ትእምርቲ ዝገብሩ ኣብታ ከተማ ነይሮም ማለት እዩ። ስምዖን ጠንቋሊ ቅድም፣ ድሓር ከኣ እቲ ሓቀኛ ወንጌላዊ ፊልጶስ ምስ መጸ፣ ክርስቶስ ምስ ሰበኸሎም፣ ነገራት ኩሉ ተቐይሩ። እታ ከተማ ናይ መን ኮይና? ናይ ክርስቶስ ኮይና። ቅድሚኡ ግን ብምንታይ እያ? ብትእምርቲ ጥራይ ነቲ ጠንቋሊ ኣሚናቶ ድድሕሪኡ እያ ትስዕብ ነይራ። ድሓር ግን ፊልጶስ ነቲ ዝብሎ ዝነበረ ጽን ክብልዎ ጀመሩ ይብለና። ኢየሱስ ጎይታ እዩ። ዳሕራይ ዘበን ከም ዘለና ኩላህና ንፈልጥ ኢና። ኣብ መጨረሻ ዘበን ከም ዘለና ኩላህና ንፈልጥ ኢና። ኣብቲ ዳሕራይ ዘበን ኣብ ማቴዎስ 24:24 እንታይ ዝብለና ቃል ኣምላኽ? ብዙሕ ትእምርቲ ክገብር ይብለና። ኣብ ራእይ ዮሃንስ 12 ካብ ሰማይ ሓዊ ስጋዕ ምውራድ። ገና ትምህርቲ እኮ ይጀመረን ኣሎ። እዚ ብቴሌቪዥን ትርእይዎ ዘለኹም ብጉህዶ ክትርእዩ ኢኹም። ካብ ሰማይ ሓዊ ከውርዱ ከለዉ ትፍተሽ ኢኻ ዘለኻ ማለት እዩ። ማዕረ ክንደይ ኢኻ ንጎይታ ትኣምኖ? ማዕረ ክንደይ ኢኻ ኣብቲ ቃል ሰጢምካ ዘለኻ? ብትምህርቲ ናፍትን ናፍትን ትብል ትኾንካ ከም ሻምብቆ ኢኻ። ኢየሱስ ጎይታ እዩ። ስለዚ ብትእምርቲ ሓቀኛ ነቢ ክንብል ኣይንኽእል ኢና። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። እቲ ካልኣይ፣ ንእግዚኣብሔር ኣምላኽካ ብኹሉ ልብኻን ብኹሉ ነፍስኹምን እተፍቅርዎ እንተኾንኩም፣ ምእንቲ ክፈልጥ እግዚኣብሔር ኣምላኽኩም ክፍትነኩም እዩ እሞ፣ ነቲ ነቢይ እቲ ወይስ ነቲ ሓላሚ ሕልምታት እቲ ቃል ኣይትስማዓዮ። እግዚኣብሔር ኣምላኽ ንምንታይ እዩ ዝለቆ? እስኪ ኣብ ሉቃስ 4 ድማ ንርአ፣ ምስኣ ክትተሓዛ ምስዚኣ። ኣብ ሉቃስ 4 ጎይታና የሱስ ክርስቶስ ሓይሊ ተመሊኡ ካብ ኢየሩሳሌም መጸ። እቲ መንፈስ ድማ ናብ ምድረ በዳ ኣውፅኦ ክፍትኖ ይብለና ቃል ኣምላኽ። ምሽ እቲ ካብተን ፈተናታት ሓንቲ እንታይ እያ ነይራ እንድሕር ዳ ኢልና፣ ብቕጽበት ዓይኒ ናብ በሪኽ ቦታ ወሰዶ እሞ፣ ብቕጽበት ዓይኒ ንግስነት ናይ ኩሉ ዓለም ኣብ ቅድሚኡስ እንታይ ገበረ? ኣምፀ ይብለና። ትምህርቲ ድዩ ኣይትምህርትን? ብቕጽበት ዓይኒ ናይ ዓለም ኩሉ ነገስታት ኣብ ቅድሜኻ ሃብትን ኣብ ቅድሜኻ ከምፀ ከሎ ትምህርቲ እዩ። ሰይጣን እዩ ግን ዘርእዮ ዘሎ። ንመን? ንጎይታና የሱስ ክርስቶስ። ብቕጽበት ዓይኒ ይብለና ቃል ኣምላኽ። ኣብ ቅድሚኡስ ኣምፀ። እዚ ኩሉ ይብለና ሽዑ ንዓኻ ክበካ። እዚ ኩሉ እባ ንዓይ ተዋሂብኒ እሞ ኣነ ድማ ንዓኻ ክበካስ እንታይ ግበረለይ? ኣንታ ዓወሉ ርኢኹሞ? እንታይ ግበረለይ? ስግደት ግበረለይ። ኣባይ እንታይ ግበር? ፍግም በለለይ። ኣነ ኣምላኽ ምዃነይ ፍግም በለለይ። ርኢኹሞ? ድኾነ ትምህርቲ ክመጽእ ከሎ እንታይ ክገብረካ እዩ? ከተምልኽ፣ ነቲ ሰዳዲኡ ከተምልኽ እዩ ዝገብረካ። ጎይታና የሱስ ክርስቶስ ግን ንእግዚኣብሔር ኣምላክካ ጥራይ ስገድ ኢሉ ከም ዝወድኦ ንፈልጥ ኢና። ግን ሰይጣን እንታይ ተዋሂብዎ ማለት እዩ? ስልጣን ተዋሂብኒ ኢሉ፣ እዚ ኩሉ ናተይ እዩ ኢልዎ። ወሃቢ ግን ኣለዎ እዩ፣ እግዚኣብሔር ይህብዎ። ድላይ ክገብር፣ ትምህርቲ ክገብር ሰይጣን ኣብዚ ምድሪ እዚ ስልጣን ተዋሂቡ እዩ። ገዛ እዛ ዓለም እዚኣ ከማን ኢልዎ እዩ። ስለዚ ድኾነ ትምህርቲ ካብ ኣምላኽ ማለት ኣይኮነን። ብፍላይ ንሕና ኸዓ ትቐንዲ ክርድኣና ዝግብኦ እቲ መጻጻናሉ ባክግራውንድ ኣተዓባብያ፣ ኣነ እቲ መበቆል ስድራይ ድመጽዎ ዓዲ ከምዚ እዚ እንታይ ማጨሎት ድበሃል ኣሎ። ናብቲ ማጨሎት ክትከይድ ከለኻ ፈጥፈጥ እንዳልካ ቆጽሊ ተቆሪጽካ ገበል ክግለጸልካ እዩ። ተመን ክነኽሰካ እንዳበልና ኢና ዓቢና። ይርዳእኩም ኣሎ? ኣብቲ ማጨሎት ምስ ከዱ ድሓመሙ ኣዝማና፣ ገበል ተራእይዎ ሓውያ። እዚ ክንዛረቦ ኣለና እኮ ሎሚ። ስጋዕ መዓስ ኢና ክንሓብኦ? ከምዚ ዓይነት ኣተዓባብያ እኮ ኢና ዓቢና። ገበል ስለ ተንከፈ ሓውያ። ኣብቲ ማጨሎት ገበል እዩ ዝግለጸልካ። እዚ ኣይትፈልጦን? ኩላህና ንፈልጦ። ብኸምዚ ኣበየናይ መጽሓፍ ቅዱስ እዩ ገበል ተገሊጹ እዚ ፈውሲ ዝመጽኣሉ ሰብ ርኢና ንፈልጥ? እንትርፊ ናይ ኣጋንንቲ ገበል እንተ ደይ ኮይኑ፣ ሰይጣን እንተ ደይ ኮይኑ። ስለዚ ብኸምዚ ዓይነት ህዝብና ተኣሲሩ ዘሎ፣ ብሕልሚ ዝግለጽ መልኣኽ ተመሲሉ ተገሊጹ፣ መልኣኽ ብርሃን ኮይኑ ክግለጽ ይብለና ቃል ኣምላኽ። ብሕልሚ ዝግለጸሎም ኣዴታትናን ዓበታተን ክንደየን? ሕልሚ ተራእዩኒ እንዳበላ። ትምህርቲ ክገብር ዝኽእል፣ ኣብ ሕልምኻ ተገሊጹ ከም መልኣኽ ተመሲሉ ክግለጽ ዝኽእል ጸላኢ እዩ ዘለካ። ቃል ኣምላኽ እንድሕር ደኣ ዘይብልካ ኾንካ፣ እንተ ደይፈቲሽካ ብቃል ኣምላኽ ሸተት ኢልካ ክትወድቕ ቀሊል እዩ ማለት እዩ። ነዚ ዘለናዮ ዘበን እምበኣር ንሕና ነዚ ሞደርን ዘበንሲ ዝረኣኻዮ ትምህርቲ ሓቂ ማለት ኣይኮነን። ዝረኣኻዮ ኣብ ስቴጅ መጺኡ ዝለፍለፈ ሰይጣን ናይ ብሓቂ ዛረብ ኣሎ ማለት ኣይኮነን። ኣለኹም ዶ ምሳይ? ብፍላይ ድማ ናብ ጎይታ ድሕር ሊድ ዘይገብረካ ኮይኑ፣ ናብ ኣምላኽ ገጹ ዘየጸግዓካ ኮይኑ። ስለዚ ሓላም ሕልምን ተኣምር ዝገብር እንተመጺኡ ኩሉ ካብ ኣምላኽ ከም ዘይኮነ ክትፈልጠሉ ትኽእል መፈተሺ ቃል ኣምላኽ ጥራይ እዩ ኣሕዋተይ። ቃል ኣምላኽ ክንፈልጥ ኣለና፣ ከነንብቦ ኣለና። ምእንቲ ካብ ከምዚ ክንወጽእ እንድሕር ሓራ ክንወጽእ ኮይንና ካብ ከምዚ። ኢየሱስ ጎይታ እዩ። ስለዚ ካልኣይ ድብለና ደሎ እግዚኣብሔር ኣምላኽካ ክለቆ እዩ። ንምንታይ? ምእንቲ ክፍትነካ። ማዕረ ክንደይ ከ ኣሚንካ ንዘለኻ ምእንቲ ክብልሲ፣ ትምህርትታት ኣብ ቅድሜኻ ክልቀቕ እዩ። ሚራክል ክኸውን እዩ። ማዕረ ክንደይ ኢኻ ትኣምን? ንእስራኤላውያን ከምኡ እዩ ዝብሎም ዘሎ። ንእግዚኣብሔር ኣምላክካ ብምሉእ ሓይልኻን ብምሉእ ልብኻን ከም ተፍቅሮ ምእንቲ ክፈልጥሲ፣ እሱ እግዚኣብሔር ባዕሉ ክፍትነካ እዩ። ተስ ኢና ንግበር ዘለና ንሕና ድማ ኣብ ዘበን እዚ ማዕረ ክንደይ ካብቲ እምነት ዘለኻ ጠጠው ኢልካ ዘለኻ? እግዚኣብሔር ኣምላክካ እንታይ ክገብረካ እዩ? ክፍትነካ እዩ። ንኣብርሃም ኣብ ዘፍጥረት 22 ንዝከረኩም ዶ? እግዚኣብሔር ድማ ንኣብርሃም መኮሮ፣ ተስት ገይርዎ። ብምንታይ? ኣብርሃም ኢልዎ፣ እኔኹ ኢልዎ። ኣሜን። እኔኹ ንበል ግበረና። ክፍተን እኮ እዩ። ነቲ ዝፈትዎ፣ ነቲ ኣለኒ ዝብሎ ዘርኡ ዝቕጽል ተባህለ ምእንቲ ክቐትል። ክፍተንስ እንታይ ኢልዎ? ኣብርሃም ምስ በሎስ፣ እኔኹ ጎይታይ ኢልዎ። ነቲ ሓደ ወድኻ፣ ነቲ እተፍቅሮ ሓደ ወድኻ ኢሳቅ ኣብ ከምዚ ኸረን ከይድካ እንታይ ግበረለይ? ሰዋኣለይ ኢልዎ። ኣብርሃም መገዲ ሰለስተ መዓልቲ፣ መገዲ ሰለስተ መዓልቲ ድቃስ ዘይብሉ ነቲ ሓደ ወዱ፣ እንኮ ወዱ ንምስዋእ ኸይዱ። እስኪ ኣብ ህይወትና እነፍቅሮ ነገር፣ እቲ ዕሪና በቃ ልብና ዘውደቕናሉ ነገር፣ ብኡ ሎሚ ምሸት እግዚኣብሔር ተትፍትሸና፣ ማዕረ ክንደይ ኢና ተስት ንግበር? ማዕረ ክንደይ ኢና የሕሊፍና እንቦ? ኣብርሃም ግን እንታይ ኮይኑ? እሙን ኮይኑ ተረኺቡ። ኣብ እብራውያን ከምኡ እዩ ዝብለና ቃል። ነቲ ዘርኢ ዝቕጽለሉ ንምስዋእ ድሕር ኣይበለን ይብለና ቃል ኣምላኽ። በቲ ተፍቅሮ ነገር፣ በቲ ዕሪኻ ግዜ ትሕልፈሉ። ኢየሱስ ጎይታ እዩ። ደቅናስ ባይብል ስታዲ ንገብር ነርና። ቅድሚ ክልተ ሰሙን ከባቢ ኸውን ሽዱሽተ ነጥቢ ጽሒፈ። እግዚኣብሔር፣ ፍሬንድ፣ ስኩል፣ ቪድዮ ጌም፣ ሳከር፣ ሽዱሽተ ኮታ። ነዚአንሲ ኣብ ህይወትኩም እተን ቀዳሞት ቀዳሞት ኢልኩም ትሰርዕዎን ስርዕዎን ኢለዮም። ቀዳመይቲ እግዚኣብሔር ኢሎም፣ ጎይታ ይባርኮም። ከምዚ ድብሉ ውላድ ስለ ድሃብና ድማ ስሙ ብሩኽ ይኹን። ካልኣይ ፋሚሊ፣ ኣብ ሳልሳይ ተዳናጊሮም፣ ፍሬንድ ኢሎም፣ ንሕና ኸኣ ስኩል ኢልናዮም። ሕጂ እቲ ስኩል ምስ በልክዎም ግን ነቲ ኣዳራሽ እዮም ሓሲቦም፣ ለርን ደሓን በልዎ በሉ ኢለዮም። ማለት እቲ እንግሊሽና ኸኣ ክስታይ እንድዮ። ራብዓይ ፍሬንድ፣ ሓሙሻይ ስፖርት፣ ሻድሻይ ቪድዮ ጌም። ኦኬ፣ ተሰማሚዕና። ሕጂ ዋላ ኣብታ ሳልሰይ እውን ተሰማሚዕና፣ ሕራይ ኢሎምኒ። ኣብታ ናተይ ሓሳብ ሰእትየዮም። ጽቡቕ እምበኣር ኢለዮም። ሽዱሽተን ብልክዕ ሰሪዕኩመን ኣለኹም ኢለዮም። ሕጂ ድማ ክንርኢ ኢና ኢለዮም። ኣብቲ ደይ ኦፍኩም፣ ካብ ትምህርቲ ኦፍ ዝኾንኩምሉ ግዜ ሲ ሞር ግዜ ትሕልፉሉ ድማ ክንርኢ ኢና ተባሂልና። ምሳይ ትኸዱ ኣለኹም? ነብስኹም ከም ቆልዓ ሕሰብዋ ሕጂ። መንግስተ ሰማያት ክትኣትዉ ተደሊኹም። ረእይዋ። ሕጂ ሞር ግዜ ትሕልፈሉ። ነቲ ቀዳማይ ኢልካ ዝሃብካዮ፣ ነቲ ቀዳማይ ኢልካ ዝሰርዓኻዮ ኢኻ ሞር እንታይ ክትሕልፍ ዘለካ? ግዜ ክትሕልፍ ዘለካ። ግን ኣብ ደቀይ ምስ መጸ ግን ከምኡ ይጸንሐን። እንታይ ርኢና? ቀዳማይ እግዚኣብሔር። ቀዳማይ እግዚኣብሔር ተሰሪዕኻዮ ብጸሎት፣ ብቓል ኣምላኽ ምንባብ፣ ብተፈላለየ ዋላ መንፈሳዊ ሙቪ ብምርኣይ ግዜ ክትሕልፍ ክትክእል ኣለካ ብዙሕ፣ ሓቀይ? ደቀይ ግና እቲ 90 ኦልሞስት 5 ፐርሰንት ግዜኦም ኣብ ዴፎም ዝሕልፎም እንታይ እዩ? ኣብታ ሻድሸይቲ። ራእይዎ። ሕጂ ህይወትና ኸ? ሕጂ ኣብርሃም ሲ ኢሳቅ ወዱ ብምንታይ ከም ተወለደ ኩላህና ንፈልጦ ኢና ኣብቲ ጽሑፍ፣ ሓቀይ? ኢሕ እንዳበለ ዝወለደ እዩ። ተመሪሩ ዝወለደ ውላድ፣ ብተስፋ ተወለደ ውላድ እዩ። እግዚኣብሔር ልክዕ ብመን መጺዎ? ብኡ ከይድካ ሰዋኣለይ ቴስት ገይርዎ። ንሕና ድማ እቶም ሓሰውቲ ነቢያት ትእምርትን ተኣምራትን ክገብሩ ከለዉ እግዚኣብሔር ክለቆም ከሎ ማዕረ ክንደይ ካብቲ ቃል ተሰጢምካ ተኣሲርካ ዘለኻ፣ ኣሚንካዮ ዘለኻ ቴስት ክትግበር እዩ ዝለቆም ዘሎ። ማዕረ ክንደይ ክፍትነካ እዩ ይብሎም ዘሎ ንእስራኤል። ክትፍተሽ ኢኻ። እምነትካ ስታ ክትገብር ኢኻ። ክትፍተሽ ኢኻ። ንእስራኤል ኣይፈልጦም እዩ። ሙሴ ናብቲ ኸረን ሲና ምስ ከደስ 40 መዓልቲ ምስ ጠፍአ ፍርቂ ዒስራታት ምስ ገበረ እዮም እቶም ኣብኡ ዝነበሩ እስራኤላውያን እንታይ ኢሎም? ሙሴ እንታይ ከም ዝረኸቦ ኣይንፈልጥና። እቲ ክመርሓና ዝግብኦ ዝነበረ ዝገብሮ ዘሎ ኣይንፈልጥና። እንታይ ከም ዝገብር ዘሎ ኣይንፈልጥና። ሕጂ ቀልጢፍካ እንታይ ግበረልና? ጣዖት ግበረልና። ኣብ ህይወትና ክንደይ ጣዖት ኣሎ ኣሕዋተይ? ጣዖት ማለት ምልኪ፣ ምምላኽ ማለት እንታይ ማለት እዩ? ድመልከካ ማለት እዩ፣ ኖ? ብትግርኛ ሰ ከላ መላኺ። ሕጂ እኳ ብዓድና ሓደ ሓደ ሰብኡት ድሕሪ ስንፍ ኢሎም እታ ሰበይቲ ትመልኮ እንድያ ይቅለ። እግዚኣብሔር ካብ ከብዚ የውፃእና፣ ኣሜን። በቃ እቲ ሰብኣይ ሕጂ ትሪኦ ዋላ ኣብቲ ባይቶ ገለሲ እንታይ ይኸውን መሲልኩም? በቃ ጃጁ ስለ ዝኾነ እዚ ይብለካ፣ በራበር ገለ ምሽክናይ መሊኻቶ። ገሊኽን ዝስሕቕ ኣለኽን ናይ ጥዕና ድዩ? እግዚኣብሔር ሕጂ እቲ ምምላኽ ዝበሃል ካብኡ ይወፅዩ። እንታይ ማለት እዩ? ኮንትሮል ገብረካ። ሕጂ ንኣምላኽ የምልኾ እየ ክትብል ኣለካ፣ መላኺኻ ማለት እዩ። ናብ ዝበለካ ትኸይድ፣ በዚኣ ኺተልካ ባ ትኸይድ ማለት እዩ። ስለዚ እቲ ምምላኽ ማለት ካብኡ ይወፅዩ። ስለዚ እቲ ዝገዛእካ ዘሎ፣ እቲ ተቋፃፂርካ ዘሎ መላኺኻ እዩ። ቴሌቪዥን ጥራይ ግዜኻ ትሕልፍ ተኾንካ ቴሌቪዥን ኣምላኽካ ኮይኑ ኣሎ። ኣብ ገንዘብ ጥራይ ኢኻ ነፍ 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 ትብል ትውዕል ተኾንካ እሱ መሊኽካ ኣሎ። ኣብ ዝተፈላለየ ዘይጠቅም ኮታ ንኣምላኽ ባህ ዘየብል ነገር ድሕር ኣሊኻ ካብ ኣምላኽ ወፂኻ እንታይ ኮንካ ኣለኻ? እሱ ይመልከካ ኣሎ ማለት እዩ። ኣምላኽ ግና እንታይ ዝደሊ? ኣነ ቀናእ ኣምላኽ እየ ክብል ከሎ ዋላ ሓንቲ ነጥቢ ካብኡ ክትውሰድ ኣይደልን እዩ። ኢየሱስ ጎይታ እዩ። ሕጂ ኣምላኽ ዶ ይምለኸና? ቃሉ ዶ ይምለኸና? መንፈሱ ዶ ይምለኸና? ኣታ ኣሜን ይብሉ ዓው ኢልኩም ኣታ ዝታ ጎይታ የሱስ ይባረኽ። ስለዚ ንእስራኤላውያን ብሓቂ ተፍቁርኒ ምዃንኩም ብምሉእ ልብኹምን ብምሉእ ሓይልኹምን ክፍትነኩም እየ ኢልዎም። ኢየሱስ ጎይታ እዩ። ጎይታ ይባረኽ። ኣብ ሳልሳይ ክንከይድና። ድሕሪ እዚ ኸዓ፣ ድሕሪ እዚ እግዚኣብሔር ኣምላኽኩም ስምዑ፣ ንዕኡ ድማ ፍርሁ፣ ትእዛዙ እውን ሓልዉ፣ ቃሉ ድማ ስምዑ፣ ንኣኻትኩም ኣገልግሉ፣ ንዕኡ እውን ኣገልግሉ፣ ምስኡ እውን ልገቡ ኢልዎም። ኣብቲ መጨረሻ እንታይ ይብሎም ዘሎ? እምበኣርሲ ኢልዎም፣ ተፈንቲኩም ምስ ሓለፍኩም ድሕሪ እዚ ንእግዚኣብሔር ኣምላኽኩም እንታይ ግበሮ? ሰዓብዎ ኢልዎም። ንኣምላኽና እንታይ ክንገብሮ? ንስዓቦ። ኣብ ቃሉ ተሰሪትና ንዕኡ ክንስዕብ ይግባአና እዩ። ዋላ ምድረ በዳ ይኹን ንእግዚኣብሔር ክንስዕብ ይግባአና። እቲ ካልኣይ ኸ ንዕኡ ድማ እንታይ ግበርዎ? ፍርህዎ። ኣንቀጥቅጡ ብቅድሚኡ በቃ። ረዓዱ። ካልእ ነገር ዘፍርህ ኣለኹም፣ እግዚኣብሔር ጥራይ ፍርሁ። ኣብ ምሳሌ 8 መውፅለይ 13 እቲ ንእግዚኣብሔር ምፍራህ እንታይ ምዃኑ ክንፈልጦ ብሕልፊ እዞም ግዜያውያን፣ ሕጂ ዘለና ኣመንቲ ክርዳኣና ዘሎ እቲ እግዚኣብሔር ምፍራህሲ እንታይ ምዃኑ ክንፈልጦ። እንታይ ዝብሎ ቃል ኣምላኽ? ፍርህዎ ማለት እንታይ ማለት እዩ? ሲልካ እንዳንበድበድካ ከምዚ እንዳበልካ ክትከይድ ኣይኮነን ድብል ዘሎ። ረእይዎ። ኣብ ምሳሌ 8:13 ንእግዚኣብሔር ምፍራህ በቃ ሪኽሞ ዶ? ሕጂ ንእግዚኣብሔር ምፍራህ ደፍነሽኑ ይነግረና ኣሎ። እንታይ ምዃኑ ይነግረና ኣሎ። ንእግዚኣብሔር ምፍራህ እንታይ ማለት እዩ? ንኽፉእ ምጽላእ እዩ። ኣነ እውን ትዕቢትን ትምክሕትን ክፉእ ኣካይዳ ቄናን ኣፍን እጸልእ ኣለኹ። በቃ ክፉእ ክትጸልእ ከለኻ ንእግዚኣብሔር ትፈርህ ኣለኻ። ቄናን ኣካይዳ ክትጸልእ ከለኻ ንእግዚኣብሔር ትፈርህ ኣለኻ። ትዕቢት ክትጸልእ ከለኻ ንእግዚኣብሔር ትፈርህ ኣለኻ። ኮታ ኣምላኽ ዝጸልኦ ዘበለ ኩሉ ክትጸልእ ከለኻ ንእግዚኣብሔር እንታይ ትገብር ኣለኻ? ትፈርሆ ኣለኻ። ተገልግሎ ኣለኻ ማለት እዩ። ቂም ክትጸልእ ከለኻ ንእግዚኣብሔር ትፈርሆ ኣለኻ። ትኺድ ክትጸሊ ከለኻ ንእግዚኣብሔር ትፈርህ ኣለኻ። ኣታ ምሳሌ ኣለኹም ዶ? ኣታ ወለና ወልኒ። ኢየሱስ ጎይታ እዩ። ስለዚ እግዚኣብሔር እንታይ ይብለና ኣሎ? ንእግዚኣብሔር ፍርህዎ ኢልዎም፣ ሰዓብዎ። ድሓር ከዓኒ እንታይ ግበርዎ? ፍርህዎ። ትእዛዙን ሓልዉ። ኣብ ዘበን እዚ ኮንፊውዥን ኮይኑ ዘሎ ሕጂ ሰብ ትእዛዝ ሓልዉ ክብለካ ኣሎ። እተን 10 ትእዛዛት ብሉይ ኪዳን ንሕና ንኡ ክንግበር ኣብ ሮሜ እዮም ዝኸይድ ሰብ ጃምፕ ጥቡል ሓይሉ። ዋ፣ ጎይታ ሲራኳ፣ ጎይታ ይባርካ መምህር። ሪኢኹሞ? ናብ ሮሜ እዩ ዝኸይድ ሰብ። ትእዛዛት ይኹን ዘድሕን ኣብ ካልእ ጅዊ ጅዊ በቃ ካልእ ጽንጽዋይ ኣትዩ ዘሎ። ትእዛዝ ሓሉ ክብለካ ከሎ ዓንተ ወይ መን እዩ እዚኣ? ፍረዝጊ ሓውና ድዩ ዘንበበልና? መን እዩ ዘንበበልና? እንታይ ኢሉ ኣንቢቡምና? ኣብ ማርቆስ 16 ኪዱ። እንታይ እያ እዚኣ? ትእዛዝ። ከይድካ ክትምስክር ኣለካ። ኪድ ብለካ ኣሎ፣ ትኸይድ። መን ደኣ ኸደልካ? ስኻ ዶ ይኸድካ? ገብርኤል? ሚካኤል ከመይ ኢሉ ክኸይደልካ? ኣብ ቀርሜሎስ ዝክርዎ ዶ እቲ ሮማዊ? ኣብ ግብረ ሃዋርያት 10 ኣሎ፣ ኣብ ቄሴራ ዝነበረ ሰብኣይ። ሮማዊ ክነሱሲ ብእስራኤላውያን ኣምላኽ ብያህወ ተሳሒቡ። በቲ ዝገብርዎ ኣምልኾ ክል ተሳሒቡስ ነቲ ቤት መቅደስ ከይተረፈስ ገንዘብ ይህብ፣ ፌቨር ይገብረሎም ሓላፊ ስለ ዝነበረ እቲ ዓዲ። ሽዑ ከማቶም ከዓ ክጽሊ ጀሚሩ። ልክዕ ክጽሊ ከሎስ መልኣኽ እግዚኣብሔር መጺኡ፣ "ቀርሜሎስ፣ ቀርሜሎስ፣ ጸሎትካን ምጽዋትካን ኣብ ቅድሚ ኣምላኽ ተሰሚዑ።" ሃሌሉያ። ንጎይታ ዘይፈልጥ ሰብ ኮይ ግናኸ ኢልዎ፣ ብዛዕባ መንገዲ ምድሓን ምእንቲ ክነግረካ ስምዖን ዝበሃል ጴጥሮስ ኣምዳ ስምዖን ፈሓቆ ቆርበት ኣብ ጃፍ ኣሎ፣ መኸይድካ ልኡኻት ጸዋዕ ኢልዎ። ኣነ ትገርመኒ እዛ ቃል እዚኣ። እቲ መልኣኽ እግዚኣብሔር ምስ መጸስ የሱስ መድሓኒ ምባል ኣይምቐለለ? ደይ ስርሑ ይሰርሕ ንመልኣኽ፣ ንሕና ኢና ደይ ስራሕና ንሰርሕ እምበር። ምሳይ ኣለኹም ዶ? ስርሑ ይኾነ ንሱ። ወንጌል ናይ ምንጋር ናይ መን ተራ እዩ? መን እዩ ተኣዚዙ? ጴጥሮስ እዩ። ልኡኻት ሰዲዱ ንጴጥሮስ ከዓ መንፈስ ኣምላኽ ገሊጹሉ፣ ልኡኻት መጺኦም ኣለዉ ካብ ቄሴራ እሞ ስግእ ከይበልካ ምስኦም ኪድ ኢልዎ። ሃሌሉያ። ኢየሱስ ጎይታ እዩ። ኣሜን። ጴጥሮስ ገና ከብዲ እግሩ ናብቲ ናይ ሮማዊ ሰብኣይ ክኣቱ ከሎ ክኣቱ ዘይግብኡ ክነሱ፣ እስራኤላዊ ክነሱስ ኣትዩ ወንጌል ክነግሮም ከሎስ መንፈስ ኣምላኽ ኣብ ልዕሊኦም እንታይ ኮነ ይብለና? ፈሰሰ፣ ብቋንቋታት ድማ ክጽልዩ ጀመሩ ይብለና። ዕዩ ዝፈልጥ መልኣኽ ካብ ሰማይ መጺኡ። ስለዚ ንሕና እንገብሮ ታራ እንታይ እዩ? ትእዛዛቱ ሓልዉ ክብለና ከሎ፣ ኪዱ ክብለና ከሎ፣ ክንከይድ ጸልዩ ክብለና ከሎ፣ ኣብ ማቴዎስ 5 እንታይ ክጽልዩ ከለኹም ምናልባት እንተጸለኹም ዶ ኢሉ እዩ? ኢፍ ዶ ኢሉ እታ? ክትጽልዩ ከለኹም ትእዛዝ እዩ። ክትጾሙ ከለኹም ምጻም ድማ ትእዛዝ እዩ። ኢየሱስ ጎይታ እዩ። ስለዚ ንእስራኤላውያን እንታይ ይብሎም? ዝኣዘዝኩም ዘለዉ እንታይ ግበሩ? ሓልዉ። ሕራይ እንተበልኩምን እንተተኣዘዝኩምን ሲ ጣዕሚ እታ ምድሪ ክትበልዑ ኢኹም ዶ ኢልና ኣብ ኢሳያስ 1? ጎይታ የሱስ፣ ኩልኹም ከዓ እዚኣ ኣውፅለ፣ ዮሃንስ 15:14። እስኪ ዓርኪ ጎይታና የሱስ ክርስቶስ ክኸውን እየ ዝብል ነብሲ፣ እስኪ ዓርኩ ንጎይታ ክኸውን እየ ትብል። እዛ ጥቕሲ እዚኣ በቃ ሕዝዋ። ኣሜን። ንየሱስ ዓርኪ ክኸውን ዘይደሊ ሰብ ስመን እዩ። ኣንብብ። ንስኻትኩም እዚ ዝኣዘዝኩም ዘበለ ኩሉ እንተገበርኩም ኣዕሩኽተይ ኢኹም። 15:14። ዮሃንስ፣ ወንጌል ዮሃንስ 15:10። ንስኻትኩም እዚ ዝኣዘዝኩም ኩሉ እንተገበርኩም እንታይ ኢኹም? የዕሩኽተይ ኢኹም። ዝኣዘዝኩም ዘበለ ኩሉ እንተገበርኩም እንታይ ኢኹም? የዕሩኽተይ ኢኹም። መን እዩ ዝብሎ ዘሎ እዚ? እቲ ሰማይን ምድርን ባሕርን ዝፈጠረ፣ መገድን ሓቅን ህይወትን ዝኾነ የሱስ ወዲ ኣምላኽ እዩ ዝብሎ ዘሎ። ንእስራኤላውያን ድማ ዝኣዘዝኩም ዘበለ ግበሩ፣ ሰዓቡኒ፣ ፍርሁኒ፣ ዝኣዘዝኩም ዘበለ ድማ ግበርዎ። እዚ ክትገብር ተጀሚርካ ዝመፀ ሓሳዊ ነቢ ትንቢት ገይሩ ከታልለካ ይኽእል እዩ። ትምህርትታት እንተገበረ ኣይትታለልን ኢኻ ማለት እዩ። ኢየሱስ ጎይታ እዩ። ንኺድ። ቃሉ ድማ ስምዑ። እቲ ራብዓይ እንታይ ኢልዎም? ቃሉ ድማ ስምዑ። ቃል እንታይ ክንሰምዕ ንውዕል ኣለና? ሕጂ ምስማዕ ብጣዕሚ ወሳንነት ኣለዎ ኣሕዋተይ። እዝከረኩም ዶ ቀደም ኣብ ዓለም ከለና ደርፊ ክንሰምዕ ንውዕል ምሽ? ወትኹል ተሰሚዕካዮ ንምሳሌ። ሰሙን ሙሉእ ኣብቲ ከተኻ ዲም ክብል ተውዒሉ ሲ ዋላ ደገ ምስ ወፃእካ እቲ ሙዚቃ ደይሎ ድም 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 ድም። ልክዕ ትሰምዖ ወሳንነት እዩ። ቃል ኣምላኽ ክትሰምዕ እንድሕር ውዒልካ ኸ ልክዕ ኣብ ዝኸድካዮ ስፍራ እቲ ቃል ድም ድም እንዳበለ ይመፅኣካ። ሕጂ እንታይ ይብለና ኣሎ? ቃሉ ድማ እንታይ ግበርዎ? ስምዕዎ። ጎይታና የሱስ ክርስቶስ ከዓ ወርኒንግ ክህብ ከሎ እንታይ ኢሉ? ብትሰምዕዎን ብትርእይዎን እንታይ ግበሩ? ተጠንቀቑ። ሕጂ ትሰምዖ ሲ ወሳንነት ኣለዎ ብሂወትካ። እሱ ኢኻ ትሓስብ፣ እሱ ኢኻ ክትሰምዕ ትውዕል ማለት እዩ። ስለዚ ቃል ኣምላኽ እንድሕር ዳ ክትሰምዕ ውዒልካ፣ ቃል ኣምላኽ ከተንብብ ተውዒልካ፣ ቃል ኣምላኽ ኮንካ ኢኻ ትወፅእ። ንእስራኤላውያን ዝብሎም ዘሎ ተራብዓይ ድማ ቃሉ ድማ እንታይ ግበሩ? ስምዕዎ። ኢየሱስ ጎይታ እዩ። ንምንታይ ኢና ካብ ደርፍታት፣ ካብ ዝተፈላለየ ዓለም እትህበካ ውህበታት ንሃድም ንሕና? ምእንቲ እቲ ውሽጥና ዘሎ ከየባላሽዎ ትሃድም። ኣብ መኪና ኣማኒ ዘይኮነ ሓዊ ተተሰቒልኩም፣ ኣነ ሓደ ሓደ ግዜ ግረም እየ። ንሕና ከመይ ኢና ርሒቕና ከም ዘለና እውን። ሓደ መዓልቲ ደይበስ ደርፊ ናይ ቀደም ናይ ደርፊ ነው ደርፊ ክሰምዕ ምስ ረኣኹስ፣ እስከ ዓለም ዝሰምዑ ኣለዉ ድዮም ኢለ። ኣብ ቅድሚ ኣምላኽ ኢለኩም ኣነ ሰንቢደ ንባዕለይ ወለ እዚ ሰብ ኣይገደፎ እንዲታ እዚ ለካ ኩሉ ምሳና ድገደፎ እዩ ዝመስለና። ትሪዱ እቲ ሰብ ግን ተፈሊጣቶ ቀልጢፉ እንታይ ገይርዋ ነታ ቴብ ኣጥፍእ። በርካ ኣንኮምፎርተብል ክልተ መንግስቲ ኮይነ ናብታ ማኪና ክትግምጠል ዶ ኮይና? ዋ መቸስ ኣባና ደርፊ ዝሰምዕ ይህሉ እዚ እንግሊሽ ገለ ኻ ከየዳናግረኩም። እዞም ሓደሽቲ ገለ በቃ ከምዚ መንፈሳዊ መዝሙር መሲልኩም ከዓ ተሓምብሎ ትብሉ ከይትብሉ ብኡ። እግዚኣብሔር ይርዳእኹም። ቃሉ ድማ ስምዑ። ኣብ ዘዳግም 28:1 ውፁለይ። ክኸውን ድማ እዩ ኢሉ፣ ቃል እግዚኣብሔር ኣምላክካ ኣጸቢቕካ እንተሰማዕኻ። እዋይ እንታይ ሓዊስላ ኣብዚኣ ቅድሚያ? ኣጸቢቕካ ሲሪየስ ኮንካ ተሰሚዕካዮ። ንእግዚኣብሔር ቃል ኣምላክካስ እንታይ ኣጸቢቕካ እንተሰማዕኻ። ኣብ ዘዳግም 28 እቲ በረኸት ሰሚዕኩሞ ዶ ትፈልጡ? ኩሉ ግዜ ቆፍኻ ክባረኽ እዩ፣ መለስኻ ክባረኽ እዩ፣ ኣባጊዕኻ ክባረኻ እየን፣ ምውፃእኻ ብሩኽ፣ ምእታውካ ብሩኽ ክኸውን፣ ኣብ መሮሮ ብሩኽ፣ ኣብ ከተማ ብሩኽ ክትከውን ኢኻ ትብል ከለኻ መዓስ እዩ ዝኸውን እዚ? መዓስ ምስ ገበርካ? ነዚኣ እዚኣ ምስ ሓዝካያ። ንቓል እግዚኣብሔር ኣምላክካ ኣጸቢቕካ ምስ ሰማዕኻ። ዋይ ጎይታ ይባረኽ። እዚ ኣነ ሎሚ ዝእዘካ ዘለኹ ኩሉ ትእዛዛት ተጠንቂቕካ እንተገበርካዮ እግዚኣብሔር ኣምላክካ ኣብ ልዕሊ ኩሉ ህዝብታት ክብ ከብለካ እዩ። ኣብ ዝኸድካዮ ስፍራ እንታይ ትኸውን? ርእሲ። እንታይ ስለ ዝገበርካ? ቃል እግዚኣብሔር ስለ ዝሰማዕኻ። ኣሜን። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን ይብሎ ኣለኹ። ኣሜን። ዳዊት እንታይ ዝብላ ዘሎ ነታ ነብሱ እንታይ የስምዓ ኣሎ? ቨርባል ካብ ኣፉ እዩ እቲ ቃል ኣውፂእዎ። ንምንታይ? እቲ እዝኑ ኸዓ ክሰምዕ። ኣነ ሕጂ ክብለኩም ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን ይብሎ ኣለኹ። እቲ ድምፂ ናባይ ድማ ይመጽእ ኣሎ፣ ሰምዖ ኣለኹ። ጸግዐይን ዕርደይን ዝውከሎ ኣምላኸይ ይብሎ ኣለኹ ክትብል ከለኻ ቃል ኣምላኽ እግዚኣብሔር ህይወትኪ እዩ ክትብላ ከለኻ ንቓልካ ከተስምዓ ከለኻ፣ እግዚኣብሔር ደገፍኪ እዩ፣ ኣብ በረኽታ ድማ ከውፃእኪ እዩ ክትብላ ከለኻ ቃል ኣምላኽ ክትሰምዕ ከለኻ ብምንም ነገር ክትደናገር ኣይትኽእልን ኢኻ። እምበር ንእግዚኣብሔር ኣምላክካ ኣጸቢቕካ እንተሰማዕኻዮ ይብሎም ኣለኹ። ካብ ምንታይ ተበጊሱ እዩ? ካብቲ ቁፅሪ 1 ትብልናዮ። እቲ ትምህርቲ እንተኾነ እንታይ ርኣኻ? እግዚኣብሔር ክፍትነካ እዩ። እምበር ምስ ተፈተንካ፣ እዘን ቃላት እዚአን ወዳእየን ይብለና ኣሎ። ንእግዚኣብሔር ሰዓብ ይብለና ኣሎ። ንእግዚኣብሔር ፍራህ፣ ትእዛዛቱ ድማ ሓሉ፣ ቃሉ ድማ ስማዕ ይብለና ኣሎ። ኢየሱስ ጎይታ እዩ። ኣብ ዕብራውያን 2:1 ኸማን፣ ስለዚ ምእንቲ ከይንጠፍእሲ ናብቲ ዝሰማዕናዮ ኣዚና ከነቕልብ ይግባአና እዩ። ማእታን ከይንጠፍእ ናብቲ ዝተነግረና ቃል ኣምላኽ ኣዚና እንታይ ክንገብር? ከነቕልብ፣ ጽን ክንብል ይግባአና እዩ። ናይ ሞትን ህይወትን ነገር ስለ ንዛረብ ዘለና ኢና። ኣብ ቤት ኣምላኽ ከለኻ ክትመውት ምሕሰብዎ? ኣለኹ እንዳበልካ ከለኻ ክትሞት፣ ኢድካ ኣልዒልካ እንዳዘመርካ ከለኻ ክትጠፍእ ከለኻ፣ ምስ ተጋገዩ ዶ ድሕሪኦም ኣሰሮም ክትስዕብ ከለኻ፣ ኣምላኽ ግን ንዓይ ሰዓብ ይብለኩም ኣሎ። ሎሚ ምሸት፣ ሎሚ ንግሆ ንዓይ ሰዓቡኒ። ንንሕና ተኣስረ ህዝብና ብሃይማኖት ከነውፅእ፣ ብተፈላለየ ድርሳነታት ቃል ኣምላኽ ዘይኮነ ተኣሲሩ ተጠንጢኑ ዘሎ ንዘበናት ከነውፅእ እግዚኣብሔር ጸዊዕና። ንርእስኻ ኣምሊጥካ ንኻልኦት ከተምልጥ ተኾንካ ኣብዚ ቃል እዚ ክትጸንዕ ክትክእል ኣለካ። ነቕ ዘይትብል፣ ትምህርቲ ሪኢኻ ነቕ ዘይትብል ሰራዊት ኣምላኽ ክትከውን ኣለካ። ኢየሱስ ጎይታ እዩ። እቲ መጨረሻ ንዑ ኸዓ ኣገልግሎ። ሓንቲ ላህኒ ብድሕሪኣ ንመን ኣገልግል? ንዕኡ ኣገልግሎ። ኣገልግሎት ክንብል ከለና ኣብዚ ወፂኻ ስቴጅ ምግልጋል ጥራይ ትመስለና። ንእግዚኣብሔር ምንባር እሱ ኣገልግሎት እዩ ንባዕሉ። ብቅድስና ምንባር ንእግዚኣብሔር ኣገልግሎት። ሓሶት ደይምዝራብ ንእግዚኣብሔር ኣገልግሎት እዩ። ከይሓመምካ ሲክ ደይምባል ንእግዚኣብሔር ኣገልግሎት። ኣለኹም ዶ? ደይምሕሳው ንእግዚኣብሔር ኣስዒኣቶ። ጎይታ ባረካ። ኣታ ረኺብካ ዲኻ? ፈትሽካ ገለ ትኸውን ኢኻ። ሓድሽ እንዲኻ? ጎይታ ይርዳእኻ። ምእንቲ መርዓ ኢልካሲ ሲክ። ዋ። ምእንቲ ፒክኒክ ኢልካ ሲክ። ሕጂ ትገብሩ ተኾንኩም ናብ ንስሓ ምእታው እዩ። ወለ ኢልካ ስሒቕካ ምሕላፍ የለን። ኣብ ቅድሚ ኣምላኽ ወረ ተነጊርሃካ ተሰሚዕካ ስለ ኾንካ ኸዓ ድገደረት ሓጢኣት እያ ባይዘወይ። ቀደም ሲ ትፈልጣ ነርካ ክትኮን ትኽእል ኢኻ። ኣነ ክነገርኩም ከይነበርካ ኸ ድበሃል ነገር የለን ክርስትና። እቱም ሰባት ኣታ ስኢለ ዶ ክወርድ ዋላ ገዲፈዮ? ኣነ ክነግረኩም እምቧ፣ ሓደ ሓደ ክሶ ናብ ቢዘን ክሰዱና ኢኹም ንስኻትኩም እኮ። ኢየሱስ ጎይታ እዩ። ኣነ ክነግረኩም ክርስትና ከይነበርካሉ ኣይኸውን እዩ። ክትነብር ኣለካ በቃ። ክትነብር ተፈቲንካ ኸ ዋላ ነቲ ዘይትኽእሎ እግዚኣብሔር እንታይ ገብረካ? ሊፍት ገብረካ በቃ። ኣጆኻ እታ ጅግና ፈቲንካን ኣጆኻ ኣለኹ ካብለካ። ኣሜን። እዚ ኣምላኽ እዚ ይደለና። ክሕግዘካ እንዳመፀ ኣጆኻ እንዳበለካ ከም ዝተብሎ ኾንካ ግን ኣይዓይን እዩ። ጽበየካ እግዚኣብሔር። እታ ናይ ምሕረት ኢዱ እንታይ ኮይና ኣላ? ዝርግሕቲ። ሕጂ ኢየሱስ ከም ፈራዲ ይኮነን፣ መሓሪ። እግዚኣብሔር ንወዱስ ክፈርድ፣ ንዓለም ክፈርድ ኣይለኣኾን ኢሉ። እንታይ ደኣ? ብኡ ክድሕን እምበር ይብለና። መዓስ ግና? ሓደ መዓልቲ ግን ኣርባዕተ ነጥቢ ገይሩ ጠጠው ክብል እዩ። ተዘርግሐ ኢዱ ፈራዲ ኮይኑ ክመጽእ ኢየሱስ። እሱ ኣየርእየና። ጎይታ ፈራዲ ኮይኑ ምስ መጸ መን እዩ ዝዓርቀካ? ንመን ኢኻ ኸትልምን? ሕጂ ናይ ምሕረት ከሎ፣ ናይ ምሕረት ግዜ ከሎ በቲ ዝሰነፍካሉ ኸልዕለካ። ኣንታ ያዕቆብ ከመይ ኢልካ ኢኻ ከምዚ ኢልካ ትዛረብ ኢልዎ። በቃ ኣንታ ያዕቆብ ከመይ ኢልካ ኢኻ ከምዚ ኢልካ ትዛረብ? ፍርደይሲ ኣብ ኣምላኽ ርስዕቲ እያ። ኣብ ኣምላኽ እንታይ ኮይና? ርስዕቲ እያ። ያዕቆብ እንታይ ዝብል ዘሎ? በቃ ተረሲዐ ሮማይ ፋይለይ ተዓጽዩ ኢሉ። እግዚኣብሔር ግን እንታይ ኢልዎ? ኣነ እግዚኣብሔር ምዃነይ ኣይትፈልጥን ዲኻ እንዳበለ ኣብ ኢሳያስ 40 ክዛረብ ከሎ ርኢና ኢና። መገደይ ድማ ካብ ኣምላኽ ሓሊፋ ኢልካ ኣይትዛረብ። እቲ ወሰናት ምድሪ እግዚኣብሔር ዘላለማዊ ኣምላኽ ከም ዝኾነ፣ ከም ዘይደክም፣ ከም ዘይሕለልን ኣይፈለጥካን ዶ ኣይሰምዓኻን ዶ ኢኻ? ንድኹም ሓይሊ ይህብ፣ ንስኑፍ ድማ ብርትዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ጽበይዎ ግን ሓይሎም ይሕደስ፣ ከም ንስሪ ብኽናፍ ይድይቡ። ይኸዱ እሞ ኣይደኽሙን፣ ይጎዩ እሞ ኣይሕለሉን። ኣሜን፣ ኣሜን፣ ኣሜን። እዚ ዓይነት ኣምላኽ እዩ ዘለና። ተሰበረት ሓቒፉ ዘሳለ ኣምላኽ። ኢየሱስ ወዲ ኣምላኽ ጎይታ እዩ። ኣሜን። ኢየሱስ ጎይታ እዩ። ንእግዚኣብሔር ኣምላኽካ ኣገልግል። እቲ መጨረሻ ድማ ምስኡ ድማ እንታይ ግበር? ልገብ። ሃሌሉያ። ምስኡ እንታይ ግበር? ልገብ። ሩት ትዝከረኩም ዶ? እተን ክልቲአን እንዳበኸያ ከለዋ ሩት ግና ናብ መን? ናብ ናኣሚ እንታይ ኮይና? ጽግዕ። ኣምላኪ ኣምላኸይ፣ ህዝብኺ ድማ ህዝበይ፣ በጃኺ ንድሕሪት ክምለስ ግድ ኣይትበልኒ። ኣሜን። እግዚኣብሔር ከኣ እንታይ ይብለና ኣሎ? ኣጥቢቑ ስለ ዘፍቀረኒ ከናግፎ፣ ንስመይ ስለ ዝፈለጦ ድማ ከልዕሎ እየ። ምስ እግዚኣብሔር እንታይ ኢልዎም? ልገቡ። ሙሴ ካብቲ ኸረን ምስ ወረደ ንእስራኤላውያን እንታይ ኢሎም? እቶም ናይ እግዚኣብሔር በዚ ኹን ኢልዎም። ጎዮም ናብ ኣምላኽ ለጊቦም። ሎሚ ድማ ዝብለና ዘሎ ቃል ኣምላኽ ኣሕዋተይ፣ ምስ እግዚኣብሔር ልገብ፣ ምስኡ ጥበቕ። በቃ ነገራት ኩሉ ሽዑ ሕቶኻ ክምለስ፣ ሕንቅል ሕንቅለይትካ ክፍታሕ ከሎ ክትርኢ ኢኻ። ኣሜን። ኢየሱስ ጎይታ እዩ። ካብ ዘለናዮ ክንትስእ ኢና። ንእግዚኣብሔር ኣምላክካ ፍርሃዮ፣ ንኡ ኸዓ ኣምልኮ፣ ናብኡ ኸዓ ተጸጋዕ። ኢየሱስ ጎይታ እዩ። ኣሜን። ኩላህና ክንትስእ ኢና፣ ክንጽሊ ኢና።